ኣብ ትግራይ መጥቃዕቲ ድሮን ተፈጺሙ ማለት እዩ። ስለዚ ውዒሉ ውዒሉ ሎማዓንቲ እንዳተደጋገመ እዩ ብጣዕሚ ውዒሉ። ኣዝዩ ብጣዕሚ ዝሕዝን ፍጻመ እዩ። ብዙሓት ሰባት ሰሚዖሞ ጉድኣት ከም ዘብፅሐ እውን ማለት እዩ። ቢቢሲ እውን ይሕብር ኣሎ፣ ካልኦት እውን ማዕኸናት ዜና ዓለም ይሕብሩ ኣለዉ። እዚ ጉዳይ እዚ ዓገብ ክበሃል ዝግባእን ክኹነን ዝግባእን ጉዳይ እዩ ማለት እዩ። ንምንታይ እንድሕር ደኣ ተባሂሉ ኣብ ናይ ሲቪል ኤርያታት ብፍላይ ከዓ ሱቕ ኢሉ እዚ ተራእዩ ኣይተባህለን፣ ዝተገለፀ ነገር ከዓ የለን ማለት እዩ። ከምዚ ዓይነት መጥቃዕትታት ይፍፀም ኣሎ። ነቲ ጉዳይ እዚ ሎማዓንቲ ክንዘራረበሉ ኢና ንኸውን። ካብዚ ይቕፅል ከነብል ኢና ማለት እዩ። ኣዝዮም ብዙሓት ኣርእስተ ጉዳያት ከዓ ኣለዉ ምስዚ ተታሒዞም፣ ብፍላይ በዓል ስታሊን ማለት እዩ። ናይ ዘውዱ ሃፍቱ ኣብ ማሕበራዊ ሚድያ ኣዘራራቢ ስለ ዝኾነ ንሓደ ኣብ ትግራይ ዝርከብ ጠበቓ ማለት እዩ፣ ነቲ ጠበቓ ሲ ብዙሕ ግዜ ምስኡ ኢንተርቪው ስለ ዝገብር፣ ጎዲፋይ መን እዩ ዝበሃል፣ ብዙሕ ግዜ ኢንተርቪው ስለ ዝገብር ሎማዓንቲ ጥብቕ ኣቢሉ ሒዝዎ ነይሩ። ነዚ ጉዳይ እዚ እውን እንዳመለሰ መሊሱ ኣሎ። ምስዚ መልሲ ተታሒዙ ትማለይ ኣብ ዝገበረሉ መልሲ ሃይለ ደደቢት ሾርት ሚሞሪ ክብል እዩ ገሊፅዎ ዘሎ። እንታይ እዩ በዲልዎ ዝብል እውን ኣብዚ ጉዳይ ኣተሓሒዝና ክንዛረበሉ ኢና ንኸውን። ዳዊት ተፈሪ መራሒ ብርጌድ ንሓመዱ ሕጂ እውን ካሊእ ሓዱሽ ኢንተርቪው ማለት ካብ ዝፀንሐ ኢንተርቪው ኣሎ። ነቲ ዝተዋህበ ኢንተርቪው እንታይ እዩ ክተውፅሉ ንስኻትኩም? I don't know፣ ኣነ ኣይፈልጥን፣ ግን ናይ ባዕሉ ዝኾነ ዝገርም ርእይቶ ሂቡ ኣሎ። ሓይልታት ጥምረት ዝበሃሉ ኣለዉ፣ ንሕና ተዳሊና ኢና፣ ሕጂ ውግእ ምጅማር እዩ ተሪፉና ይብሎ ኣሎ። ብወገን ትግራይ እውን ዘሎ ማለት እዩ ሓይልታት ከምዚ ይስማዕ ኣሎ። ምስዚ ጉዳይ ዝተታሒዙ ብወገን ኤርትራ ክመፅእ ከሎ ዳን ወዲ መምህር ንስነ ጥበባውያን ሓደ ሓያል መልሲ ማለት እዩ፣ ረዚን መልሲ ሂቡ ኣሎ። ሶ ምስዚ ኩሉ ተታሒዙ ኣብ ናይ ሎማዓንቲ ዕላል ካብ ዘዕልለኩም ወግዕታት እዚኣቶም እዮም ዝኾኑ ማለት እዩ። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ንስኻትኩም ነዚ ቻነል ሳብስክራይብ ብምግባር ክትጅምሩ እየ ብክብሪ ዝዕድመኩም ማለት እዩ። ሶ ሳብስክራይብ ግበርዎ፣ ነቲ ቻነል ናብ ካልኦት ክበፅሕ ከዓ ግበሩሉ ኢኹም። ተመሳሳሊ ሃናፃይ ርእይቶ ዝፀሓፍኩም ደይ ሰባት ኣለኹም፣ እስኪ ርእይቶኹም ከንብበልኩም። ግርም ናዚንጋ፣ ናዚንጋ ዝተባህለ ሓወይ ማለት ወይ ከዓ ሓፍተይ፣ "Thank you ሽደን ሪኣክትስ፣ great job" ኢልና ኣሎ ማለት እዩ። Thank you much indeed። ንርእይቶኻ ሲ ብጣዕሚ ሃናፃይ ዝኾነ ርእይቶ ስለ ዝሃብካኒ ወይ ከዓ ቴንክ ዩ ስለ ዝበልካኒ ማለት እዩ። ኣነ ከዓ ብጣዕሚ ዕፅፊ ተዓፃፀፈ ቴንክ ዩ ክብለካ እየ ዝደሊ። ብጣዕሚ የቐንየለይ ማለት እዩ። መርየም ኑር ሕሴን ሓፍተይ፣ "ኣየመለስ ዘረባኻ ምድሪ ዘይወድቕ ሞት እንዶ ቀዲሙካ፣ ምስዞም ሓራግፅ በጀካ ኩናት መንገዲ ሰላም ዘይፈልጡ ገዲፍካና መለሰይ፣ እንቋዕ ኣይትሪኦ ብድሕሬኻ። ህዝብታት ዝሃለቑ ዝረብሐ ደየለ፣ ውግእ በልዓ ሰብ ገንዘብ እንታይ የረብሕ? ሞትን ስንክልናን ተኸባቢርካ ተደጋጊፍካ ምንባር ኩሉ ንኩሉ ዝጥዕም ከሎ ሞት ይመርፅ ኣሎ ሰብ" ዝብል ኣለዋ መርየም ኑር ሕሴን ሓፍተይ። ብጣዕሚ ብጣዕሚ የቐንየለይ ዝሃበትኒ ርእይቶ ማለት እዩ። ዝሃብክኒ ርእይቶ ብጣዕሚ ዝገርም እዩ፣ ብዙሕ ሰብ ይሰምዖ ኣሎ ማለት እዩ። ሙሴ ብርሃነ፣ "ምስላይ ተብዝሕ ኣታ ሽደን፣ ዋእ ሽዱ ምስላ በዚሑ እዩ። መሲልካ ንገሮ ክመስሎ እናበልኩ እኮ እየ እምበር ትኽክል ኢኻ፣ ክበዝሕ የብሉን ናይ ብሓቂ።" ኪዳነ ገብረ ጊዮርጊስ፣ "ኪድ ሃዳሚ፣ እሱ ሰብ ኣይቀተለን፣ ነቲ ዳኛ ሕተትዎ" ማለት እዩ። ንሱ ኣይኮነን ሰብ ቀቲሉ፣ ነቲ ዳኛ ሕተትዎ። እቲ ዳኛ እዩ ክሕተት ዘለዎ፣ ኦፍ ኮርስ። መን ክሕተት ኣለዎ? ሕጊ እዩ ክሕተት ዘለዎ ማለት እዩ። ሓጎስ መኮነን፣ "ሽደን ህድእ በል ሸደድ፣ እቲ ዕድመ እቲ ዝተዓመፀ 90 ዘይኮነስ 60 እዩ። እዋ 81 እማ እዩ። ንስኻ ንኢስካዮ፣ 81 እዩ። በቃ ኣነ ካብቲ ዘንበብክዎ ማለት እዩ፣ ወዲ 81 እዩ። ኣጣልል ቅድሚ ዘይጥሉል ምቅላል፣ እዚ እዩ ዘመኑ ድዩ ነውሪ እዩ፣ ነውሪ እዩ። ስለዚ ትኽክል እዩ ማለት እዩ። እንተ የጣልልካሲ ኣይትዛረብ" ዝብል ሃናፃይ ዝኾነ ርእይቶ እዩ ገዲፉለይ ዘሎ ማለት እዩ። ሓጎስ ሓወይ ብጣዕሚ የቐንየለይ፣ ሓጎስ መኮነን፣ ንኩልኹም ማለት እዩ ርእይቶታት ንዝሃብኩም ብጣዕሚ እየ ዘመስገን። ናብ ናይ ሎማዓንቲ መደብ ሒዘኩም ክሰግር እየ። ግርም፣ ናብ ቀዳማይ ቪድዮና ክንሰግር ኢና። እዚ ትሪእዎ ዘለኹም ናይ ድሮን መጥቃዕቲ ኣብ ዝተፈፀመሉ ኤርያ ወይ ከዓ ከባቢ ኮይኑ እዩ ተቐሪፁ ዘሎ ማለት እዩ። ንህቢ እውን ነይሮም። ኣጋጣሚ እዞም ንህብታት ከዓ በቲ መጥቃዕቲ ማለት እዩ ተበቲኖም፣ ሓደጋ ዝበፅሖም ሰባት ከም ዘለዉ እዩ ዝዝረብ ዘሎ ማለት እዩ። እዚ ሓውና እውን ተቕርቦ ዘሎ ካብቲ ቦታ እዩ፣ ንህቢ ስለ ዘለዉ እዩ ቀሪፅዎ ዘሎ። እስኪ ክንሪኦ ኢና፣ ሙሉእ ቪድዮ ራእይዎ። ኣለኹም እታ ኣየር ዝወቕዐቶ ኣብዚኣ ደብዲባ እቲ ጉድጓድ ትርእይዎ ኣለኹም። ኣብዚ ከባቢ እውን መንበሪ ገዛውቲ እዩ ዘሎ። ክቡራት ተኸታተልትና፣ ከባቢ እውን ኣብ ናይ ሲቪል መንበሪ እያ፣ እቲ ጉድጓድ ትርእይዎ ኣለኹም ኢኹም። ኣጋጣሚ ብጣዕሚ ብጣዕሚ መሕዘኒ እዩ። ኣብ ናይ ሲቪል መንበሪ ገዛ እያ ደርብያና። ኣጋጣሚ ኣናህብ እውን ስለ ዝተሸገሩ ዕስለ ናህቢ ተበቲኖም። ሕዚ ትርእይዎ ኣለኹም ኣብዚ ገዛ፣ ኣብዚ ጉድጓድ ትርእይዎ ኣለኹም፣ እቲ ገዛውቲ ኩሉ ዓንዩ እዩ። ትርእይዎ ኣለኹም ስብርባራት እኒአ እቲ ገዛውቲ ሰፈር ብምሉእ ትርእይዎ ኣለኹም። ኣብ ሲቪል ገዛ እያ ደርብያ፣ ኣብ ሲቪል መንበሪ፣ ኣብ መንበሪ መንደር እያ ደርብያ። ብጣዕሚ ኣዝዩ ዘሕዝን እዩ ማለት እዩ። IPN ወርልድ በቲ ዝተኻየደ ደብዳብ ድሮን ክሳብ ሕዚ 13 ሰላማውያን ሰባት ግዳያት እቲ ደብዳብ ኮይኖም ናብ ሆስፒታል ዓይደር ምእታዎም ተረጋጊፁ ኣሎ እዩ ዝብል ዘሎ ማለት እዩ። ብጣዕሚ ብጣዕሚ ኣዝዩ ኣዕናዊ ዝኾነ ስራሕ ይሰርሕ ኣሎ መንግስቲ ማለት እዩ። I don't know ንምንታይ እዩ ኣብዚ ቦታ እዚ ሲ ከም ዝሪኦ ዘለኹ እንተኮይኑ፣ ወይ ንሱ እውን ዝተዛረቦ ነገር የለን። ወታደራዊ ቦታታት ኤርያታት እንድሕር ደኣ ኮይኖም ክትዋጋእ ከለኻ መሪፅካ ናይ ብሓቂ ኣይትዋጋእን ኢኻ። ሶ እቲ ክዋጋእ ከሎ ክገብሮ ዝኽእል ክገብር እዩ ክፍትን፣ ምክንያቱ ከጥቅዕ ኢሉ ክሳብ ዝሓሰበ ማለት እዩ። ኪንዮ እዚ ግን ኣብቲ ሜዳታት ስቕ ኢሉ ዋላ ሓንቲ ኣብዚ የብሉ፣ ሰባት ንምድንጋፅ፣ ትራውማታይዝ ናይ ምግባር፣ ናይ ምፍርራሕ ስራሕ ናይ ምስራሕ ዝሰርሖ ዘሎ ስራሕ ማለት እዩ ይመስለኒ። ወይ ዕድመይ ክሕፅር እየ ተዘይኮይኑ ካብዚ ወፃእሲ ዋላ ሓንቲ ዝጭበጥ ቁም ነገር ኣለዎ ኢለ ኣነ ኣይሓስብን። ሓደ ምስቲ ህዝቢ ጠቕላላ ናይ ምብኣስ ስራሕ እዩ ዝሰርሕ ዘሎ። ኣብ ማእኸል መሬታት ከይድካ ስቕ ኢልካ ምውጋእ ማይ ድዩ ከውፅእ፣ እንታይ እዩ ክፍሕረሉ ደልዩ? ንኣብነት ከምዚ ዓይነት ሓንቲ ቴክኖሎጂ ንማይ መኹዓቲ ተሰዲድና ዘይፈልጥ ንሕና ከም ህዝብታት ሲ ኣብዚ መሬታት እዚ ዝኹዕቶ ዘሎ፣ እዚ መሬት እዚ ማለት ተቐባላይ ድሮንን ተቐባላይ ጥይትን ቅልሃን ኮይኑ ክሳብ ሕጂ ዘሎ እዚ ሰብኣይ ጌጋ ኣለዎ። ፍፁም ጌጋ እዩ ዘለዎ፣ ክኹነን እዩ ዘለዎ። ናይ ህዝቢ ዓለም ከዓ ክሰምዖ እዩ ዘለዎ ወይ ከዓ ክሪኦ እዩ ዘለዎ። ነገሩ ህዝቢ ዓለም ደቂሱ ይመስለኒ ማለት እዩ እምበር ዘይሰምዖ ኮይኑ ኣይመስለንን። እንታይ ይብሉ ከም ዘለዉ እቶም ፃዕዱ ክንሪኦ ኢና ኣብ ቀፃሊ ማለት እዩ። መልሲ ተሂቦምሉ ፅቡቕ፣ ተዘይሂቦምሉ ግን I don't know፣ ዝኾነ ነገር ሃፐን ይግበር ኣሎ ማለት እዩ። ናብ ዝኾነ ነገር ይሰጋገር ኣሎ። ቀስ ብቐስ ሲ እቲ ነገራት ካብ ሰላማዊ መተሓዝ ዝነበሮ ናብ ዝኸፍአ ነገር ይሰግር ኣሎ ማለት እዩ። ብጣዕሚ እዩ ዝሕዝን። ፍሉይ ዝኾነ፣ እትርእይዎ ኣለኹም እዚኦም ብምልኦም ናቱ በዚ መጥቃዕቲ ዝተጠቕዑ እዮም ዝበሃሉ ኣለዉ። ህፃውንቲ ቆልዑ ኣለዉ። ድሮን ኣብ ምንም እዚኣ ኣለዎ ዝበሃል ኣብ ነባራይ ሕብረተሰብ እናሃለና እዩ እትሪኦ ዘለኻ ድንገት ተፈጢሩ። ኣነ ኣብዚ ኮፍ ኢለ ሃለኹ ምስ ደቀይ ኣብኡ እናሃለና በቃ መፂኣ ደብዲባትና ረባዕ ኢላ ዛና ፈሪሱ። ምንም ነገር ካብ ለለይ ፈልጦ እዩ ዞሮ ግን በቃ ኣብዚ ቆልዑ ሒዘ ነይረ ሃንዲ ቤት ያው በቃ። ሰብ ተወቂዑ ናብ ሕክምና ዝኸደ እኒሄ። ገዛውቲ ረእዮ ብምሉእ እዩ ፈሪሱ። ብምሉእ ንብረት የለ፣ ገዛ የለ። እዚኣ ዘለና ዳርጋ ተፍሒርና ኢና፣ ዳርጋ ወፂእና ዛና ፈሪሱ። ትግራይ ቴሌቪዥን ባዕሉ ብጆኖሳይዳዊ ስነ ስርዓት ኣብይ ኣሕመድ ኣብ ከተማ መቐለ ከባቢ ዳዕሮ ብዝተፈፀመ ደብዳብ ነፋሪት ውግእ ወዲ 2 ዓመት ህፃን ዝርከቦም 13 ነበርቲ እዮም ጠቕላላ መጉዳእቲ በፂሕዎም ዝብሎም ዘሎ። ትግራይ ቴሌቪዥን ከምኡ ዝገብር ዘሎ፣ ዝብል ዘሎ ማለት እዩ። ቢቢሲ እውን እንተኾነ ኣቕሪብዎ እዩ። ነዚ ዓለም ለኸ ሽፋን ረኺቡ እዩ። በያዝ ዘይኮነ እቲ ሓበሬታ ኣዝዩ ብጣዕሚ ብጣዕሚ ዝገርም እዩ። ኣብ ልዕሊ ሲቪል ሰባት ከምዚ ዓይነት መጉዳእቲ ክበፅሕ ከሎ I don't know ንምንታይ ከምዚ ዓይነት መጉዳእቲ፣ ንምንታይ የብልን እየ። ምክንያቱ ክትኩስ እንተሎ ንምንታይ ምዃኑ፣ ንምንታይ ኢሎም ተዛሪቦም ክነጥቅዕ ኢና ክንወቅዕ ኢና ኢሎም ስለ ዝኾነ ንሱ ክወቅዕ እዩ። ንክወቅዕ ሲ ዕድል ረኺቡ ኢልዎ ቅድም፣ ስታሊን እውን ከምኡ ዝብሎ ቦታ ኣሎ። ተኾነ ግን ኣብቲ ልዕሊ ሲቪል ሰባት ዝትኩሰሉ ዘሎ ምክንያት ባዕሉ ናብ ጥፍኣት ይኸድ ከም ዘሎን እቲ ዓዲ ምንም ካብ ከምዚ ዓይነት ነገር ተመሊሳ ክትመሃር ዋላ ሓንቲ ዓይነት ድሌት ከም ዘይብላን ዘርኢ እዩ ማለት እዩ። ንዓይ ከም ዝመስለኒ እዚ ኣዝዩ ብጣዕሚ ናይ ዓለም ለኸ ወንጀል እዩ። ናይ ውግእ ወንጀል ጥራሕ እውን ኣይኮነን ማለት እዩ። ናይ መጨረሻ ግዜ ናይ ሁከት ወንጀል እዩ እዚ ወንጀል እዚ ማለት እዩ። ንምንታይ ከምኡ ክገብር ሓሲቡ ተበጊሱ ኢንቴንሽናሊ ከምኡ ይገብር ከም ዘሎ ኣይፈለጠን እዩ ዝብል ግምት የብለይን። ኣፀቢቑ ፈሊጡ ኮነ ኢሉ ለኪዑ እዩ ሰዲድዎ ነዚ ጉዳይ እዚ። እዚ ከምዚ ዝገብር ዘሎ ኣብኡ ዝወቅዕ ዘሎ መንግስቲ እንድሕር ደኣ ካብ ከምዚ ዓይነት ስርሑ ተዘይተቆጢቡ ናይ ሙሉእ ማለት እዩ፣ ሙሉእ ዋላ ዝድግፍዎ ይኹኑ ዝቃወምዎ ይኹኑ ዋትኤቨር፣ ተጋሩ ድምፂ ሞት ኣብ ልዕሊኡ ስለ ዘሎ ናይዚ ኩሉ ድምፂ ንዓለም ክስማዕ ክኽእል ኣለዎ ዝብል ፃውዒት እዩ ዘለኒ። ኣነ ከዓ ግምት እዩ ዘለኒ። ኣነ እውን ከምኡ ከም ትሰርሖ ከዓ ርግፀኛ እየ ማለት እዩ። ምክንያቱ ትገብሮ ዘሎ ነገር እዚ ትክክለኛ ሕጋዊ ዝኾነ ነገር ኣይኮነን። ሕጋዊ ኢልካ ብናይ ጦርነት ሕጊ እውን እንተኾነ ኣብ ክሊ ውግእ እውን እንተኾነ ሕጋውነት ኣለዎ ናይ ባዕሉ። ተዘይኮይኑ ዋር ክራይም ኢኻ ትፍፅም ማለት እዩ። ካብዚ ንላዕሊ ዋላ ሓንቲ ዝመፅእ ነገር ስለ ዘየለ ማለት እዩ። ሶ እዚ ነገር እዚ ኣጥቢቕና ንኹንን፣ ኣጥቢቐ እየ ዝኹንን ኣነ ብወገነይ። ከምዚ ዓይነት ስራሕ ኣብ ዝሰርሓሉ እዋን ዝኾነ ይኹን መንግስቲ ብድሓር ኮይንካ በሎም ከምዚ ግበሮም ዝብል ዝኾነ ይኹን ሰብ ከዓ ማለት እዩ፣ እዚኣቶም 13 ዝዓመቱ ገለመለ ዝዓመቱ ህፃንሲ ሕጊ ናይ ምኽባር ክኽብር እንድሕር ኮይኑ ሕጊ በቶም ሕጊ ክኽበረሎም ዘለዎም ሰባት እዩ ክጅምር ዘለዎ፣ ብካሊእ ሰብ ክጅምር የብሉን። እንቶም ምስኡ ተባእሱ እንተዳልዩ ብድሮን እንተዳልዩ ብጥይት እንተዳልዩ ብሽግ ገይሩ ምስቶም ዝተባእስዎ ሰባት ምስኣቶም ኮይኑ ድልየቱ ክሰርሕ ይኽእል። እንተዘይኮይኑ ግን ካብዚ ወፃኢ እዚ ሕጋውነት ኣይኮነ፣ ሕጊ ናይ ምኽባር ስራሕ እውን ኣይኮነን። ፋሉልነትን ዓመፅን ናይ ኩናት ፅንተት ኩናት ናይ ምእዋጅ ስራሕ እዩ ማለት እዩ ብሓፂሩ። ዝተሓባበርኩም ብገንዘብን ብሞራልን የቐንየለይ፣ የቐንየለይ፣ ካብ ልቢ የመስግን። ኩልኹም ፈተውትን ደገፍትን ተመስገን ገብረስላሴ ጣኒቆ ኣብ ዝተፈላለዩ መድረኽ ህይወት ክሳብ እዛ ሰዓት ሞራል ገይሩ ንኽኸይድ ዝገበርኩምልና ሞራላውን ገንዘባውን ሓገዛት ኣምላኽ ዓስብኹም ይኽፈልኩም፣ ሞራል ይሃብኩም። ዘለኺ ወላ ሓንቲ ነገር የብለይን ኢሉ እሞ ምስ ፀቕጣቱ ምስጋንኡ እዩ ገሊፁ ዘሎ ማለት እዩ። ጣኒቆ ስነ ጥበባዊ ተመስገን ኣመስጊኑ፣ በዓልቲ ቤት እውን ኣመስጊና፣ ንኩልኹም ብጣዕሚ ይቐንየለይ ኣብ ጎነይ ንዝኾንኩም ኢላትኩም ኣላ ማለት እዩ። ኩልኻ ፅቡቕ ዝገበርካ ኣብ ልዕሊኡ ክትሕጎስ እዩ ዝግባእ። ከምዚ ዓይነት ምምሕያሽ እውን ኣሎ ይመስል፣ ኣካዳድን ይኹን ካሊእ እውን ነገሩ ማለት እዩ። ኣምላኽ ፈፂሙ ምሕረት የውርደልካ ሓው። ማለት ብጣዕሚ ኣዝዩ ደስ ዝብል ዝኾነ ተስፋ ዘለዎ ነገር ይረአ ኣሎ። ሙሉእ ምሕረት ክገብረልካ ከዓ ናይ ኩሉ ሰብ ጸሎት እዩ ማለት እዩ። ጥራሕ እዩ ዝብላን ወላ ሓንቲ ከዓ የድልየካን ናብዚ ንክትመፅእ። ስድራኻ ህዝብኻ ሲ ገንዘብካ ደይኮነስ ንዓኻ እዩ ዝደሊ። ትኽክል። ሕጂ እዚ ዓቢ ፕሮፓጋንዳን ምስሉይነትን ዝሓቆፈ መልእኽቲ እዩ። መጀመርታ ንዓድኹም ክትኣትዉ ዋላ ሓደ የድልየኩምን እያ ትብለና ዘላ። የድልየና እምበር ኣንታ ኣድያም ስለምንታይ ዲና ተሰዲድና ዘለና? ብሰላም ኣብ ዓድና ሰሪሕና ክንነብር ስለ ዘይከኣልና ዘይኮንናን ኣብ ስደት ንነብር ዘለና። ካብ ድኽነትን ባርነትን ክንርሕቕ ዘይኮንናን ተሰዲድና። ስለዚ ሲ ፍትሒ ከይተረጋገጸ ክንምለስ ኣይንደልን ኢና። እቲ ካልእ ሓቂ ግን ንስኺ እውን ክትምለሲ ይደልን ኢኺ። ኣድያምሲ ናይ ምምላስ መደብ ኣለዋ ድዩ? ዓደይ እንዳተመላለስኩ ጌና ከበርክት እየ ዶ ትብል ኣለኺ ዋላ? ናይ ግድን፣ ናይ ግድን። ኣብ ሓፂር ሓፂር ግዜ ከማኒ ምሻልክ ናይ ቆልዑት ገለገለ ነገር ከዓ ስለ ዘሎ እንዳኸድካ እንዳመፅኻ። ሕጂ ኣድያም ስብሃቱ ስርዓት ህግደፍ ወረቐትን ካልእ ረብሓታትን ስለ ዝሃባ ናብ ዓዳ ክትመላለስ ትኽእል እያ። ግን ከኣ ናብታ ኣዝያ ተፍቅራ ሃገራ ጠቕሊላ ክትምለስ ኣይትደልን እያ። ደቃ ኣብ ኤርትራ ክተዕብዮም ኣይትደልን እያ። ምኽንያቱ ኣብ ኤርትራ ደቁ ከዕቢ ዝደሊ ሰብ የለን። እቲ ዕላማ ናይቲ ዘጋማርሕዎ ዘለዉ ህልወሳ እንታይ እዩ እንተኢልና፣ ንሕና ኩሉ ግዜ ሃገርና ሕማቕ ኣላ ስለ ንብል ንዓና ከም ጸላእቲ ኤርትራ እዮም ከቐምጡና ዝደልዩ። ንሳቶም ግን ፈተውቲ ሃገሮም ኮይኖም መታን ክረኣዩ ሃገርና ጽቡቕ ኣላ ኢሎም እዮም ዝሕስቡ። እንተኾነ ነቲ ሮማንቲሳይዝ ዝገብርዎ ዘለዉ ናብ ኤርትራ ምኻድ ወይ ከዓ ናብ ኤርትራ ምምላስ ዝበሃል ሓሳብ ከዓ ንባዕሎም እውን ከም ሓዊ እዮም ዝፈርሕዎ። ትኽክል እዩ። ዋላ ሓንቲ ነገር የብሉን። ኣነ ከም ዝመስለኒ ዘሎ ንሳ ሕጂ ደቀይ ደቂ ምዕባይ ገለ ዝበሃል ስለ ዘሎ እዩ ክመላለስ እየ ማለት እዩ፣ ብዝያዳ ክሰርሓሉ እየ ገለ ወዘተ እያ ትብል ማለት እዩ። ክትመላለስ ከም ምዃና ትዛረብ እያ። ግን ክትመላለስ እንድሕር ደኣ ኮይና ደቃ ዝበሃል ነገር ዝሕስብዋ ከም ዘለዉ እያ ትዛረብ። ኣብኡ ዓውደ ትምህርቲ ክረኽቡ ኣይክእሉን፣ ናይ ሕክምና፣ ናይ ፅሩይ ማይ ቀረብ ኣገልግሎት ወዘተ ዝበሃል ነገር ክረኽቡ ኣይክእሉን። ነዚኣቶም እያ ትዛረበሎም ዘላ። ስለዚ ኣብዚ ሲ ኣድያም እንታይ እያ ትብል ዘላ ብሓፂሩ? ወለደይ ዓርሰይ እዮም ዝደልዩኒ እምበር ገንዘበይ ኣይደልዩን ገለመለ። ኣበይ ኮይነ ዓርሰይ ካበይ ኮይነ ከንብረሎም? ኣበይ ኮይነ ከንብረሎም? እቲ ዓርሰይ ዘንብረሉ ቦታ እንድሕር ረኺበ እውን እኮ ሓደ ከስቢ እዩ ማለት እዩ። ካብዚ ሲ እንታይ ኢኻ ትመሃር እንድሕር ደኣ ኢልኩምኒ፣ በቃ ሓደ እንዳምሰልካ ማለት እዩ። ኣብዚ እውን ከምኡ እያ ነይራ። ብዙሓት ሰባት ብዝተፈላለዩ መንገድታት ይጥቅንዋ ይኾኑ፣ ሓቂ እውን ክኸውን ይኽእል ኣይፍለጥን። ኣነ ሕጂ ብግምት ኣብ ግምት ዘለዎ ነገር ክዛረብ ኣይደልን። እንተኾነ ግን ኣድያም ፅቡቕ ስራሕ ትሰርሕ ከም ዘይነበረት ብዙሓት ይሓምይዋ እዮም። ተጋሩ ምጥቋም ዶ ካሊእ ምግባር ዶ ወዘተ ኣብዚ እውን ትሰርሕ ነይራ ይብሉ። ከምኡ ድያ ኣይኮነትን፣ ሓደ ኣምላኽ ንሳን ይፈልጥዎ። ንሳ እውን ከም ዝበለቶ እንድሕር ኮይና ኣይገበርኩን እያ ትብል። እንተኾነ ግን እቲ ትዛረቦ ዘላ ሕጂ ንዓደይ ክምለስ ከምዚ ኢለ ገለገለ ትብሎ ዘላ ነገር፣ እወ ክምለስ እየ ምባላ ኣይፀልኦን እየ። ዓዳን ፈረቓን እየ። ኣነ እውን ፀላእኩላ ኣይፀላእኩላ ዘምፃላ ለውጢ የብለን። ግን እቲ ዝኸውን ዘሎ ነገር ግን ከምዚ ይኸውን ኣሎ ኢልካ ምዝራብ ክሕፍራ ይግባእን። ምኽንያቱ ይኸውን ስለ ዘሎ ማለት እየ። እንዳኾነ እናሃለወስ እንታይ እሞ ኢኻ ትሓፍረሉ ነዚ ጉዳይ እዚ? ቀፂልና ናብቲ ቀፂሉ ዘሎ ቪድዮ ሒዘኩም ክሰግር እየ። እቲ ፍትሒ ዝመፅእ ካብቶም ተቃወምቲ ድዩ ወላስ ካብቶም ደገፍቲ? ብዛዕባ እዚ እንታይ ክትብለና? ከም መብዛሕትኡ ሰብ ፍትሒ ካብ ብርጌድ ንሓመዱ ዝመፅእ እዩ። ፍትሒ ካብ ብርጌድ ንሓመዱ ኣይመፅእን። ፍትሒ ካብ በዓል ውፉይ ዝመፅእ ፍትሒ የለን። ናይ ኣምላኽ ሲ ሰብ ስኢኑስ ንውፉይ ክልእኾ። ኣምላኽ ክልእኸካ እንድሕር ኮይኑ እኮ መጀመርያ ምስኡ ሕብረት ክህልወካ ኣለዎ። ምስኡ ሕብረት ዘይብሉ ኣምላኽ የለን። መጀመርያ ሰብ እዚ ኣምላኽ ንዕኡ ንክልእኮ እንድሕር ኮይኑ መጀመርያ ዘድልዮ ጎይታ የሱስ እዩ። ብዙሕ ግዜ እዚ መልእኽቲ እዚ ከመሓላልፎ ይሓስብ ነይረ። ብዙሕ ክሰምዕ እንከለኹ እውን ብዙሕ ክዛረብ ይሓስብ ነይረ። ስቕ ኢለ ሸለል ኢለ ነይረ እና ሕጂ ግን ነቲ ህዝቢ ንኸይታለል፣ እቲ ህዝቢ ነባ ብዙሕ ነገር ንኸይገብር፣ ስቕ ኢልኩም ኣብ ኣምላኽ ጸልዩ፣ ኣብ ኣምላኽ ተወከሉ። ብውፉይ ዝመጽእ ፍትሒ የለ፣ ብገለ ዝመጽእ ፍትሒ የለ። ፍትሒ እወ፣ ሕጂ ፕሮፌሳይ ይእውጅ እዩ ዘሎ ማለት እዩ። ብውፉይ ኣይመጽን እዩ ፍትሒ። ብውፉይ መጺኡ ቃልሲ ፍትሒ ክመጽእ ኣይክእልን ኢሉ እዩ ዝኣምን። ብመን ደኣ ክመጽእ ይኽእል እዩ ዝብል ማለት እዩ። ምናልባት ንሱ ሕጂ ብውሽጡ ኢየሱስ ዘይኣምኑ ሰባት ሲ ፍትሒ ከምፁ ኣይክእሉን ኢሉ ይዛረብ። ውፉይ ኣይዶኖ ሃይማኖቱ እንታይ ምዃኑ ኣይፈልጥን። ብዛዕባ ሃይማኖቱ እውን ክዛረብ ኣይደልን ማለት እዩ። ምክንያቱ ሰንሲቲቭ ዝኾነ ኢሹ እዩ። ኣምላኽ ግን ኣነ ጽቡቕ ዝገበረ ብምሉኡ ናብ ገነት ከም ዘእትዎ እየ ዝፈልጥ፣ ሕማቕ ዝገበረ ከዓ ሲኦል ዝበሃል ቦታ ኣዳልዩሉ ኣሎ። ሕጂ እቲ ትምክሕቲ ካብ ምንታይ እዩ ዝጅምር? ዓርስኻ ጻድቕ ካብ ምግባርን ንጹህ ካብ ምግባርን እዩ ዝጅምር። እቲ ሽግር ከዓ ኣብኡ እዩ ዘሎ። ኣነ ዓርሰይ ከጽድቕ እንድሕር ኮይነ ናይ እግዚኣብሔር ፍርድን ፈራዳይ ናይ ምዃን ባህሪን ወይ ከዓ ኢሰንሱ እቲ ዲቫይን ዝኾነ ዓቕሚ ናይ እግዚኣብሔር ሲ ከመይ ገይረ እየ ኣነ ማለት ዲናይ ክገብሮ ደኣ? እንድሕር ፈራዳይ ተኮይነ ኣነ እከለ ይኣቱ እዩ፣ እከለ ይኣቱን፣ ፕሮፌት ኡበር ክኣቱ እዩ፣ ውፉይ ግን ኣይኣቱን። ንመልእኽቲ እውን ኣይበቅዕን እዩ፣ ዋላ መልእኽቲ ናይዚ መሬት እውን ሒዙ ክመላለስ ኣይክእልን እንዳበልኩ ማለት እዩ። ከምዚ ዓይነት ነገራት እንዳወፃኹ እንድሕር ደኣ ኣነ ክዛረብ ተጀሚረ ሓደ ሓሶት ምዃኑ እዩ ማለት ኣነ ዝዛረቦ ዘለኹ። ካልኣይ ከዓ ንቓል ኣምላኽ ናብ ዋጋ ዕዳጋ ብምእታው ምስቲ ንሱ ዝሕስዎ ወይ ከዓ ምስቲ ናቱ ሓሶት ንኻልኦት ነገራት ናይ ኣምላኽ መፅሓፍ እውን ናይ መፅሓፍ ቅዱስ ይኹን ናይ ካሊእ ናይ ቁርኣን ይኹን ናይ ካሊእ እውን ምስቲ ናትካ ሓሶት ናይ ምድቓል ስራሕ እዩ ከምዚ ዝሰርሑ ሰባት ማለት እዩ። ምክንያቱ እዚ ኣብ 2024 እንዲ ገለ ማለት እዩ ፕሬዚዳንት ኢሳያስ ኣይህሉን ኢሉ ነይሩ። ድሕሪኡ ግን ኢሉኒ ኣምላኽ ንምንታይ ገዲፍዎ ኣይፈልጥን እየ ኢልና። ከምኡ ኢሉ ዝዕሸወና ሰብ እዩ። ሕጂ ውፉይ ከምዚ ኢለ ይመፅን እዩ ገለ መለ። ኣነ ክነግረካ ዶ ሓንቲ ትፈልጦ ተኣምር ነገር የለን። ናይ ብሓቂ ክነግረካ ማለት እዩ። ክደፍር እስኪ ትፈልጦ ተኣምር ዝበሃል ነገር የለን። እዚ ከምዚ ዓይነት ማለት እዩ፣ ከምዚ ዓይነት ውህብቶ ዘለዎም ሰባት፣ ከምዚ ዓይነት መንፈስ ኣምላኽ ኣለና ኢሎም ዝዛረቡ ሰባት፣ ሓደ መንፈስ ካብ ብዙሕ ቦታ እዩ ክመፅእ ዝኽእል። መንፈስ ማለት እኮ ካበይ ከም ዝመፅእ ናበይ ከም ዝኸይድ ኣይትፈልጦን እዩ ተባሂሉ። ካብ መንፈስ ቅዱስ ክመፀካ ይኽእል፣ መንፈስ ርኹስ እውን ድማ ክመፀካ ይኽእል እዩ። ርኹስ ዝኾነ መንፈስ፣ ጥዑይ ዘይኮነ መንፈስ ከዓ ክመፀካ ይኽእል እዩ። ምናልባት ኡበር ካሊእ መንፈስ ተመፂኡካ ወይ ለይቲ ሃሉሲኔት ክትገብር እንድሕር ደኣ ረኺቡካ፣ ካብ ሽንቲ ቤት ናብ ገለ እናኸድካ ተለኻ ተረኺቡካ እምበር ናትካ ሓይ መንፈስ ጥዑይ ከም ዘይምዃኑ ይዛረብ። ሓደ ትዕቢተኛ መንፈስ እዩ። ስለዚ መንፈስ ቅዱስ ኣይኮነን፣ ናይ ትዕቢት ኣለካ ማለት እዩ። ካልኣይ ከዓ እግዚኣብሔር ብዝተፈላለየ መንገዲ ይሰርሕ እዩ ዝብል ዋላ እቲ መፅሓፍና እንተኮይኑ ማለት ተዳልዩ ብእንስሳ ተዳልዩ ከምዚ ናይ በለኣም ዝበሃል ነበረ ሰብኣይ ኣድጊ ከዛርበካ ይኽእል ኣድጊ። ንሕና ኣነ በቲ ዝኣምኖ እግዚኣብሔር ድሌቱ ናይ ምዝራብ ኣእማን ዋላ ናይ ምዝራብ መሰል ኣሎ፣ ክእለት ኣለዎ። እቲ መለኮታዊ ሓይልስ ናቱ እዩ። ስለዚ ውፉይ ከምፅእ ይኽእልን እዩ። ሰላማዊ ፍትሒ ግዛዕ ምዛዕ ገለ ዝበሃል እዚ፣ I don't know። ዘይከምፅእ እንተኮይኑን ከምፅእ እንድሕር ኮይኑን ንዑ እንዲ ዝምልከት ንውፉይ ኦፍ ኮርስ፣ ግን እቲ ንስኻ ትብሎ ዘለኻ ግን ብቅድስና ዓይኒ ገለ እንድሕር ኮይኑ ግን፣ ኣይመስለንን። ክትሪኦ ኢኻ ማለት እዩ። ዝመፅእ በይዳ ኣምላኽ እዩ። ኣምላኽሲ ሰብ ስለ ዝሰኣነ ድዩ ብውፉይ ገይሩ ኣብ ኤርትራ ፍትሒ ከምፅእ ምስ በለሲ፣ ዋ፣ እዞም ጴንጤስ ንርእስና ከመይ ኢና ንሪኣ ኢለ ማለት እዩ። ምክንያቱ ሲ፣ ሰብ ኦርቶዶክስ ስለ ዝኾኑ ሰባት ሲ ኣምላኽ ኣይጥቀመሎም ክንብል ኣይንኽእልን ኢና። ስለዚ ንሕና እዞም ጴንጠ ንበሃል ንሕና ጥራሕ መንግስተ ሰማይ ከም ንኣቱ፣ ንሕና ጥራይ ከም ዝደሓና፣ ኣምላኽ ብኣና ጥራሕ ከም ዝሰርሕ ጌርና ክንኣምን የብልና። ተረዲኹም ኣለኹም? የስ፣ እግዚኣብሔር ጴንጠ ኣይኮነን። እንታይ ይፈልጦ ውፉይ? ኣይንፍረድ እንዶ። ውፉይ ንጎ ንጎ ይጽሊ ይኾን ኣብ ገዝኡ። በቃ። በስመ ኣብ። ውፉይ፣ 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 ውፉይ። ለውጢ ኣብ ኢድ እግዚኣብሔር ምዃና ደኣ ጠፊእና ድዩ? ኩሉ ሰብ ይፈልጥ። ግን እግዚኣብሔር ከኣ ካላሽን ሒዙ ክወርድ ከኣ ኣይንጽበን ኢና ማለት እዩ። ፕሮፌሳይ ነብሲ፣ ውፉይ ልዕሌኻ ከም ዝጽሊ ዝዘንጋዕኻዮ መስለኒ። ኣብ መንገደይ ኩሉ እስኻ ቅደም፣ ብዘይ ብኣኻ ዓቕሚ ዘይብለይ ደካማ ሰብ ስለ ዝኾንኩ ኢሉ ጸልዩ እዚ ኩሉ ስራሕ ዝሰርሖ። ካባኻ ንላዕሊ ምስ የሱስ ክርስቶስ ቅርበት ኣለዎ ውፉይ። ሶ እታ መጠንቀቕቲ ንኤርትራውያን። ግርም። ሕጂ ካብኡ ንላዕሊ ድዩ ካብኡ ንታሕቲ እኳ ኣይፈለጥኩን እንዴ። ስለዚ ኣብዚ ዋጋ ዕዳጋ ናይ ምስራሕ ወይ ከዓ እከለ እዩ ሞር ዝፅሊ እከለ ግን ኣይፅልን ገለ እናበልኩ ክዛረብ ኣይደልን እየ። እንተኾነ ግን እቲ ዘረባ ብጠቕላልኡ ክሪኦ ከለኹ ንሕና ንነብስና ነፅድቕ ኢየሱስ ክርስቶስ እንታይ እዩ ነይሩ ሃይማኖት እንተተባሂልካ፣ ማለት ንሕና ኢና እኮ እቶም ሰዓብቱ ክርስትያን ንበሃል ሲ ንክርስቶስ ስለ ዝሰዓብናዮ እዩ። ተረዲኹምኒ? ማለት ሹምናሲ ንሕና ብድሕሪኡ ወፂልና እምበር ኣነ እዚ ሃይማኖት እዚ ዝበሃል ነገር መስሪተ ሂበኩም ኣይብልን። ግን ሓንትን ቅንዕትን ሃይማኖት ከም ዘላ ግን ኣብ መፅሓፍ ይዛረብ። ንቅዱሳን ዝተዋሃበት ሓንቲ ፍፅምቲ ሃይማኖት ፈፂማ ንቅዱሳን ዝተዋሃበት ሓንቲ ሃይማኖት ከም ዘላ ግን መፅሓፍ ይዛረብ። እቲ ሃይማኖት ንሳ ሕጂ እንታይ ኮን ትኸውን? መን ኮን ትኸውን? ኩሉ ነናቱ ቅንዕቲ እያ ክብል ኣነ ፃድቕ እየ ክብል ኢኻ ገለ ትሪኦ ማለት እዩ። ከምዚ እውን እንተዝኾኑ እውን እቲ ኣምላኽ እውን ከዓ ስርሑ እንታይ እዩ? ምፍራድ፣ ናብ ገነት ናብ ሲኦል ዝኣትው ገለ ናይ ምፍራድ ስራሕ ስለ ዘለዎ ኣብ ፍርዲ ኣይተውዕለና ጎይታ፣ ከም ፈረደ ኣይትግበረና። ብሓፂሩ ግን ባዕሉ ይፍረድ። መን እዩ ክፀድቕ መን እዩ ዘይፀድቕ እንድሕር ብመርትዖ ብገለ ብገለ እንድሕር ኮይኑ፣ ዌል ማንም ሰብ ፕሮፌት ኡበር እውን እንተዝኾን ነይሩ ኣጥብቕ ኣቢሉ ከም ልጓም ዝሕዞ ሰብ ስለ ዘየለ እዩ እምበር ኣፀቢቐ ምሓተትክዎ ነይረ። ሕጂ ጠጠው መበልክዎ ዝፈልጥ እየ ማለት እዩ። የብሉን እያ። ስቕ ኢሉ ከም ደስ ዝበሎ ዘምፃሉ ዝዛረብ ሰብ ትማሊ ተነበየ ነይረ ብቀዳማይ ኣምላኽ ገዲፎ ዝብል ኣምላኽ ክልተ ቃል ኣለዎ። ቃሉ ይዓፅፍ፣ ቃሉ ኣይዓፅፍ። ነጊሩኒ ተዛሪበ ብድሕሪ ግን ገዲፎ። እሺ። ነግረኩም ኣለኹ። ደሓር ኣብ መጨረሻ ኣነ ኣይስሕቀኩምን እየ ግን ኢለኩም ነይረ ክብለኩም እየ። መፅሓፍ ከተንብብዎ ንብቲ ኣዲስ ኣበባ ብሰንኪ ኤርትራውያን ገዛ ክራይ ከቢሩ፣ ብሰንኪ ኤርትራውያን መግቢ ከቢሩ፣ ብሰንኪ ኤርትራውያን ተዋሪድና። ኣብ ትግራይ ዘሎ ትግራዋይን ኣብ ኤርትራ ዘሎ ትግርኛን ኣይፈልይዎን እዮም፣ ኣይፈልይዎን እዮም፣ ኣይፈልይዎን እዮም። ክወቕጥዎ ተኮይኖም ኣብ ሓንቲ መጉድኡን እዮም ደእትውዎ ንኩሉ። ምን ትግሬ ትግሬ ነው ባካችሁ ዝም በል እዮም ድብሉኻ። ቴኬር ነግረኩም ኣለኹ። እታ መጨረሻ ናይ 0 ሰዓት ምስ ኣኸለት ሴፎም ክምዝልኩም እዮም። ተጠንቀቑ፣ ነብስኩም ኣድሕኑ። ትወፁ ውፁ፣ እቶም ኣብኡ ሎቕመፅመፅ ኣይትበሉ። እወ በዓል ወዲ ጣባ ዝኣመሰሉ ማለት መሳወርትን ኣጎርትን ሓወይ ንደቂ ዓደይ ንደቂ ዓዱ ማለት ንኤርትራውያን ዝኾኑ ውፁ ኢሉ ተሓዉ ምስ ኣጎደ ግን እሂ ንሕና ተጋሩኸ፣ እሂ ንሕና ተጋሩኸ ትዝኣጎድካዮ ሓዊ መን ክንስሕኖ ማለትካ ድዩ? ኣነ ምሳና ኮይኖም ይበልዑ ይብልን እየ መቸስ። ንሳቶም ተድሒኖም እውን ሓደ ከስቢ እዩ። ቅድሚ ሕጂ እውን ሳላ ንሳቶም ኣብ ደገ ዝነበሩ ብዝለኣኽዎ ቅርሽን ብዝለኣኽዎ ሓገዝን ኢና ክሳብ ሕጂ ከም ህይወት ምቕፃል ጀሚሩ ዘሎ ኣብ ዝተፈላለየ መከራ ወዲቑ ዝነበረ ሰብ ማለት እዩ። ሶ ሓጊዞምና እዮም። ስለዚ ሓገዙና ኤርትራውያን ናብዚ ዘለና ማለት እዩ። ግን እቲ ንስኻ ትዛረቦ ዘለኻ ነገር ግን ተሓዊ ዝኣጎድካዮ ኣነ እኮ ኣየድልየንን ዝብል ዘለኹ ካብ መጀመሪኡ እኮ ንስኻ ተኣጉዶ ዘለኻ ሓዊ ኣብ መልሓስስ እያ ኣብ ፅኑዕ ሰፊራ ንርእሲ ተስብራ ኢሎም ወለድና ኣብ ፅኑዕ ስለ ዝሰፈርካ እዩ። ዛስዋይ ሓዊ ኣጉድካ ንዓይ ተዳልዩ ይሙት እንተዳልዩ ይቃፀል እንተዳልዩ ይበላዕ ገለ ትብለኒ ኣለኻ ማለት እዩ። ኣነ ግን ተረዲኤካ እየ ካብ ቀደሙ ጀሚረ ከምኡ ከም ትብል እውን ይፈልጥ እየ። እቶም ናትካ ኣካላት ዝበልካዮም ተኣምነሎም እትተኣማመነሎም ውፁ ትብል ምህላውካ እቲ መልእኽቲ እውን ይፈልጦ እየ። እምበርሲ ነቶም ካልኦት ሓዚንካሎም ኣይኮንካን። መልእኽቱ ይርደአኒ እዩ። ኣፍካ ቆጥብ፣ ኣፍካ ተቆጥብ፣ ኣብ ናትና ጉዳይ ኣይትእቶ። እንድሕር ደኣ ኣቲኻ ድማ ዋ ምናልባት ነዊሕ ክመስለካ ይኽእል እቲ ዘለኻዮ ዝፍለጥ ነገር ኣይፍለጥን። እቲ ጉድጓድ ኣርሒቕካ ኣይትኹዓቶ፣ መን ከም ዝኣትዎ ኣይፍለጥን ዝበሃል ኣበሃህላ እዩ ዘሎ። ኣርሒቕካ ምኹዓት ግደፍ። እዚ ከምዚ ማለት እዩ። ኣይ ፈሪሖም ከምዚ ኢሎም ገለመለ ኢሎም ዘረባታት ከቋርፅዎ እዮም ገለገለ ተልካ ግን ድሕሪ ደጊም እንታይ ከይከውን እዩ ክፈርሕ ሰብ? ዝፈርሕ ሰብ የለን። ድሕሪ ደጊም ዝፈርሕ ሰብ ገዲፍዎ እዩ ምፍራሕ። እንታይ Access ከይኸውን? Quests. Do you buy that thoughts? Do you buy that quest? Is that ናይ ባሕሪ ናይ ወደብ ኣክሰስ ወይ ከዓ ተረባሓይነት ዝብል ሕቶ ይገዛእካ ድዩ ማለት? እቲ ሓሳብሲ ኦን ትገብሮ ዲኻ ማለት ትርድኦ ትቕበሎ ዲኻ? Fair and justifiable? መርትዖ ክቐርበሉ ዝኽእል ነገር ድዩ? ፍትሓዊ ድዩ ኢልካ ትኣምን ዶ? 100%. I think it's justifiable. And likewise, Ethiopia, even though it's not under the Red Sea, it have all the rights to be interested in the Red Sea. Ethiopia is a big country with a big population, with a growing economy, and it need to ensure that it have direct access to the sea. And I don't have to invent the wheel. We will work the details with the federal government. We've been working on it. That's one of the things we are here for. Isaias is a coward. He will never fight alone. In his history, he never fought alone. He needs somebody to stand next to him. The only time he fought alone in 1998 to 2000, We know how the outcome of that war was. So he went back to TPLF. ካባኹም ላዕሊ ሲ ሕጂ በይኑ ኣይዋጋእን እዩ፣ ምሳና እዩ ክዋጋእ። ንሕና ኣለና ኢና፣ ንዕኡ ኢና ከዓ ክንዘራረብ መፂና ዘለና። ማለት ኣነ ርግፀኛ እየ፣ ትዓቢ ዘላ ዓዲ እያ፣ ትዓቢ ዘላ ዓዲ ስለ ዝኾነት ድማ ክትረክብ ኣለዋ እየ ዝብል። ንዕኡ ኢና ከዓ ክንዘራረብ መፂና ዘለና። ሓደ ነገር ዘረጋግፀልኩም ግን ድሕሪ ደጊም በይኑ ኣይዋጋእን እዩ፣ ንሕና እውን ኣለና ኢና ዝብል ዘረባ እዩ ዘለዎ ማለት እዩ። ንሱ እዩ ተዛሪቡ። ቶክ ቱ OBN ዝበሃል እዩ ተዛሪቡ። እስኪ ናባኻ መንእሰይ ክንሰግር። ሕጂ እዚ ሓሪኑ እንታይ እዩ ዝብል ዘሎ? ኣነ ምስ ካሊእ ኮይነ ኣይዋጋእን እየ፣ ባዕለይ ንባዕለይ እንተዘይኮይኑ እዩ ዝብል። ርእሶም ይፈልጦ፣ ከብዶም ይፈልጦ። ኣነ ንኢትዮጵያውያን ርእሶምን ከብዶምን ይፈልጦ። እወ፣ ስለዚ ንኩሉ እየ ዝፈልጦ ኣነ ማለት እዩ፣ ንኩሉ እየ ዝፈልጦ እዩ ዝብል። ምስኣቶም ኮይነ ኣይዋጋእን እየ እዩ ዝብል ብሓፂሩ። ግምት ይደለም። ሻዕብያ እንታይ እሞ ኢኻ ክትብሎ? ንህዝቢ ኤርትራ ቁፅሪ ሓደ ከጥፍእ ተፈጠረ ውድብ እዩ ብተግባር። ነቲ ወለዶ እውን ትሕቲ ሰብ ዝገበረ ዝተወደበ ኣራዊት እዩ ሻዕብያ ማለት። ባቃ ዝተወደበ ኣራዊት እዩ። ንኤርትራ ንቐደም ተሪፉ ንኤርትራውያን፣ ሕልሚ ኤርትራውያን ሓንሽሽዎ፣ ንኣና እውን ተሪፉ። ናይ ጽምዶ ኣነ ሕጂ ከም ዝመስለኒ እዞም በዓል ጀነራል ዮሃንስ ገለገለ ዝበሃሉ ሰባት ብጣዕሚ እዮም ዝገርሙኒ ዘለዉ። ትማሊ ሙሴ ኢኻ ኣቲኻ ትቃለስ ነይርካ፣ ሓቀይ ዶ? ሻዕብያ በቲ ሓደ ወገን እንዳሃለወስ ንስኻስ ነይርካ ብወዚ ኣቲኻ ትቃለስ ነይርካ። እንታይ ኮንካ ሽዑ ዘይተዛረብካዮ? ወይ እንታይ ኮይንካሲ፣ ዋ፣ ንስኻ እኮ ተወደብካ ኣራዊት ኢኻ። ንምንታይ ከምዚ ገይረ ኣነ ምሳኻ ይቃለስ? ንስኻሲ ምንም ዓይነት ናይ ድሕንነት ዝበሃል ስፔር ናይ ምግባር፣ ናይ ምድሓን፣ ናይ ሰባት ናይ ምክብኻብ ይኹን ብህይወት ናይ ምንባር መሰል ትህብ ኣይኮንካን። ኣይደልየካን እየ ደኣ ዘይትብሎ ሰብኣይ ተኮይንካ ደኣ ሽዑ። ሕጂ እዞም ከም ዝበሉ በቃ ኣብ ዝኾነ ሓደ ሓደ ግዜ ኣነ ጽላኣት ዓይንኻ ከም ዘዕውር ይፈልጥ እንዴ። ጽላኣት ናይ ህወሓት እንተልኢካሲ በቃ ዓይንኻ ክትዕውር ትኽእል ኢኻ ማለት ናይቲ ካሊእ ሰብ ዘይክትሪኦ ትኽእል ኢኻ። ኣነ ግን ዝብል ኩሉ ግዜ ሓደ ቃል እየ ክዛረብ ዘለኒ፣ ንሱ እየ ክደጋግሞ ዘለኒ። ናይ ስርዓት ጽላኣት ክህልወካ ይኽእል፣ ክትፈትዎ ትኽእል፣ ውዳበ ክህልወካ ይኽእል፣ ዘይክህልወካ ይኽእል። ኣብ ልዕሊ ህዝብኻ ትኾን እንተሎ እቲ ጸገም ዘስየም እዩ። ህዝባዊ እንድሕር ኮይኑ እቲ ጸገም፣ እስኻ ወዲ ህዝቢ ስለ ዝኾንካ ጽባሕ ከድካ ናብ ትኸዶ ዓዲ ስለ ዘይብልካ ማለት እዩ። ህዝብኻ ነጺፉ ንስኻ ትነብረሉ ህይወት ስለ ዘየለ ምንም ለውጢ የብሉን። ናብ ህዝብኻ ተትምለስ እዩ ጽቡቕ። ምስ ስርዓት ዋላ ሕጂ ኣነ ንስርዓት ነቲ ስርዓት ማለት እዩ ጥዑይ ስርዓት ከም ዘይኮነ ኣጸቢቐ እየ ዝፈልጥ። ስርዓት ህወሓት ሲ ኣጸቢቑ ጥዑይ ስርዓት እውን ዘይኮነ ሲ ጥዑይ ስራሕ ዝሰርሕ፣ ምሁር ዝፈቱ፣ ከልግብ ዝፈቱ፣ ክሰርሕ ዝፈቱ ዘይኮነ ምዃኑ ይፈልጥ እየ። ግን ኣብ ልዕሊ ህዝቢ፣ ናብ ህዝቢ እንድሕር ደኣ ነገራት እንዳዘወሩ ተመጺኦም ግን ግልብጥ ኢለ ኣነ ምስ ህዝቢ እየ ዝኸውን መወዳእታይ ማለት እዩ። ሶ ተፈትዩ ተጸሊኡ ኣነ ካብ ህዝቢ እየ ወፅየ፣ ምስ ህዝቢ እየ ክእሰር፣ ምስ ህዝቢ እየ ክበልዕ፣ ምስ ህዝቢ እየ ክመውት። ተሞይተ ንበይነ እውን ክመውት ይኽእል እየ ኣይፍለጥን። ምኽንያቱ ሓቢርካ ብሓንሳብ ዘይምሟት ዝበሃል ነገር ክህሉ ይኽእል እዩ። እሱ ከከም ዕድሜኻ እዩ። ግን ኩሉ ግዜ ከምዚ ዓይነት ዝበሉ ሰባት ዳይለማ ክኣትዉ ከለዉ፣ ናብ ከምዚ ዓይነት ዝበለ ሽግር ክኣትዉ ከለዉ ትዛረቦ ንባዕሉ ይፈልጥዎን። ትማሊ ምስ እዩ ዝቃለስ ነይሩ። ሶ ሽዑ ኣነ ስጉምቲ ክወስደሉ ነይረ ዓቕሚ እንተዝህልወኒ ማለት እዩ። ማለት እንታይ እዩ ነይሩ እቲ ናታትኩም ኣካይዳ ሲ ኣይፍለጥን፣ ኣይተፈለጠን፣ በቃ ኣይተፈለጠን። ግደፍዎ በቃ ናይዞም ከምዚ ዝበሉ ጀነራላት ዶ ገለመለ ዝበሃሉ ሰባት ኣነ ሕጂ ኣይኣምኖምን ዘለኹ። ስራሕ ደሞ ሀዚ እናተጀመረ ኦልሬዲ ሀዚ መሪፆም፣ ሓላፊ መሪፆም፣ ምክትል ሊቀመንበር መሪፆም፣ ፀሓፊ መሪፆም፣ ወታደራዊ መራሒ ኩሉ ወዲኦም እዮም። ሀዚ ትፅበይ ዘላ ናይ ፅምዶ እታ ውግእ እያ። ናይ ጋራ ውግእ ብሓደ ኮይኖም ዝዕወትሉ ውግእ እሳ ተተጀሚራ ደሞ በቃ ኣትሊስት ብ3 ወርሒ ኣብይ ክወድቅ እዩ። ብ3 ወርሒ። ስለዚ ድርድር የለ። ኣብይ ጥራሕ ንኣብይ ናይ መጨረሻ ምጥፋእን ምጥፋእን ምድምሳስን ምድምሳስን። ዘውዱ ሃፍቱ እዚ ሕጂ በቃ ዝኾነ ይኹን ዕርቂ ዝበሃል ነገር የለን፣ በቃ ክንዋጋእ ኢና ዝብል ሓሳብ እዮም ሒዞም መፂኦም ዘለዉ። ሕጂ የወድኡና እዮም ዘለዉ። ኣብዚኣ እንታይ እዩ ዘሎ ማለት እዩ? ዕርቂ ዝበሃል የለን፣ ገለ መለ ዝበሃል የለን፣ ገለ ኢልካ፣ ንሱ ሓይሊ ሓይሉ ክጥቀም፣ ንሶም ሓይሊ ሓይሎም ክጥቀሙ እዩ እቲ ፃዕሪ። ዋ፣ ኣንቱም ሰብ ኣብዚኣ ክንዛረብ ከለና ሲ እንዳተሓሳሰብና ንዘራረብ ማለት እንታይ እንታይ ኢና ሒዝና ዘለና፣ እንታይ እዩ ጎደሎና፣ እንድሕር ደኣ ጎደሎ ኣለና እንተኮይኑ ስቕ ኢልኩም ናብ ውግእ ሒዝኩም ኣይትእተዉ፣ ክሳብ ዝጠፍእ ከምዚ ናይ ፅምብላሊዕ ኣካይዳ ኣይትኺዱ። ማለት ስቕ ኢሎም ዝዛረቡ ኣነ እውን ክዛረብ ይኽእል እየ፣ እዚ እውን እኮ ይዛረብ ኣሎ። ሰላም ዘድሊ እንድሕር ኮይኑ ብሰላም ትወዳእ፣ በቃ ተወዲኣ። ኣይ ኖ ንዋፃእ ኢና ዝብል ሓይሊ እንድሕር ኣልዩ ኮይኑ ኣነ ይዋፃእ እየ ኢሉ ዝኣመነ እዩ ክዋጋእ ዝኽእል። ስቕ ኢልካ እንዳተቐጥቀጠ እናሃለወ፣ ሰብ እናሞተ እናሃለወ፣ ዛጊት ገና ገና እኮ እዩ፣ ኣዋርሒ ተቆፀረን፣ ገና ኣዋርሒ ተቆፀረን። ኣዋርሒ ብዘይተቆፀረሉ ነገር ከምዚ ዓይነት ፀገማት እናተፈጠሩ እናሃለዉ፣ ገና 3 መዓልታት ገለ እንዳገበረ ዝኩለይ ሰብ እናሞተ ከምዚ ዓይነት ዘረባታት ምዝራብ ንባዕሉ በዓል እዚኦም ኣበይ ከም ኮይኖም ከም ዝዛረቡ ኣይፈልጥን እምበር ጥዑይ ዝኾነ ዘረባ ኣይኮነን። ሚድያ ብምሉእ ረእዮ። To the extent ኣሸንዳ ጸሊም ይግበር፣ ብድሮን ዝቕጥቀጥ ትግራይ እናተረኣየ፣ መዓልተ መዓልቲ ዝቕጥቀጥ እናረኣየ፣ ከመይ ገይሮም ፖለቲሳይዝ ዝገብርዎ፣ ከም ብልጽግና፣ ናይ ብልጽግና ቆልዑ፣ ሪሊ ንትግራይ ሓሊኹም ዲኹም ትብሎም፣ ሪሊ ናይ ሰብኣዊ መሰል ተሓለቕቲ ዲኹም ኮይንኩም ትብሎም፣ ነብስና ኩላትና ንፈልጣ፣ በብዘለናዮ ኮይንና ዝተወሰነ ፍልጠት ዘለና ሰባት ንርድኦ ኢና። ኩሉ እታ ፍሬሚንጋ ንሳ እያ። በዓል ስልጣን ስለ ዝኾነ ወዶ ፍትሕዎ፣ ከምኡታት እዩ ዘሎ። እቲ ፕረዚደንት ናይ መቐለ ቤት ፍርዲ ስየ ዝበሃል ኣብ ኣክሱም ሆቴል ሰብሲቡ እንታይ ኢልዎም? ፕረዚደንት ጌታቸው ረዳ እንዳሃለ፣ ኣቱም ሰባት ኢልዎም፣ እቲ መዝገብ ምንም የብሉን። እቲ መዝገብ ምንም ከም ዘይብሉ ትፈልጡ ኢኹም። እቲ ምርመራ ምንም የብሉን፣ ናይ ገበን ነገር የብሉን፣ ርኢኹምዎ ከለኹም። እንተውፂናዮም ግን ህዝቢ ክበልዐና እዩ፣ መንግስቲ እውን ክኣስረና እዩ ኢሎም። ስየ እዩ ከምኡ ኢልዎም ነቶም ደያኑ፣ ነቶም ኣብኡ ዝነበሩ ደያኑ፣ ነቶም ፍርዲ ዝሃቡ ደያኑ። እዚኣ ስየ ሽም ዝፅውዕ ኣለኹ ኣይበልኩን እየ እንተኢሉ፣ እቶም ኣብኡ ዝነበሩ ደያኑ ከምኡ ኣይበለና እንተኢሎም፣ መረዳእታ ኣለና። መዓት መሰኻኽር ኣሎ፣ ክነምፀሎም ንኽእል ኢና። By the way፣ ኖ። ማለት፣ እቲ ሕጊሲ ኣነ እታ ቆልዓ፣ ምስ መሰኻኽር ኮይኖም እንዳተዛረቡ እናሃለዉ ወሲዶማ ክበሃል ከሎ፣ ክወስድዋ ከለዉ ርኤ፣ ኣጎተትዋ ርኤ ዝብል ሰብ እናሃለወ፣ ኖ፣ ንሶም የጎተትዋን ዝብል። ዳሕራይ ከዓ ህዝቢ ከምዚ ከይብለና ዝብል ነቲ ፍትሒ፣ ብለካ ለኻዓካ እዩ ገይርዎ። በቲ ሓደ ወገን ኣነ እቲ ዘረባ እዚ ማለት እዩ ኣብ ኣዲስ ኣበባ ዘለዉ ናብ ቢዝነስ ቀይሮሞ እቲ በዓል ኣሸንዳ። ብታይ ዝበሃል መንገዲ ክኽበር ዘለዎ ብፃዕዳ ገለ ይብሉ ኣለዎ ማለት እዩ። ብፃዕዳ እንድሕር ተኸዲንካ ኣብ ዝኽበር ኮይኑ ኣብ መቐለ እውን ብፃዕዳ ተኸዲንካ እዩ ክኽበር። ዝተፈለየ ነገር የብሉን። በቃ ከምኡ ይኽበር ዘሎ። እንድሕር ኣብ ኩሉ እቲ ድምፂ ናይተን ደቂ ኣንስትዮ ክስማዕ ኣለዎ እንድሕር ደኣ ተባሂሉ ድማ ኣብ ኩሉ ሓደ ዓይነት ኣካይዳ እዩ ክኸድ ዘለዎ። ሓደ ዓይነት፣ ሓደ እዩ ክኸውን ነይርዎ። ተዘይኮይኑ ንሕና ንበይንትና ኣብ ትግራይ ዘለዋ ኣዴታት ንበይነን ፀሊም ተኸዲነን ኣብ ካሊእ ዘለዋ ከባብታት ኣሸንዳ ዘኽብራ ፃዕዳ ክኽደና። What is the meaning? እንታይ ማለት እዩ እቲ፣ እዚ እኮ ቢዝነስ እኮ ኢኹም ጌርኩሞ። ቢዝነስ እኮ ኮይኑ። ብመሰረቱ መግለፂ ናይ ተሸንዳ ዘውፅእ ፀሊም ተኸደኑ ፃዕዳ ተኸደኑ እናበለ ሚላኖ ሆቴል ገለ ሳምቲንግ ገለ ኮንሰርት ገለ ድዮም? በቃ ከምዚ ዝበለ መልእኽቲ ኣሎ። እቲ መልእኽቲ እንታይ እዩ ተባሂሉ ተተረዲኡ ናይተን ደቂ ኣንስትዮ መሰል ተኸቢሩ ንሳተን ድምፂ ናይታ ዝተቐተለት ሓፍትና ድምፂ ክኾና ንቡር እዩ ማለት እዩ። ካብዚ ወፃእ ድማ ካሊእ ዘረባ ምዝራብ ኣድላዩ እዩ ኢለ ኣነ ኣይግምትን ኣይኣምንን እውን። እቲ ትዛረብዎ ዘለኹም ዘረባሲ ተዘመሓየሽ። ኣሸንዳ ክኽበር እንተሎ ዕላማ ኣለዎ እዩ። ብመሰረቱ ባህላዊ ሃይማኖታዊ ዝኾነ በዓል እዩ። እቲ በዓል ከዓ ክኽበር እንተሎ ደቂ ኣንስትዮ ካብ ቀደም ጀሚረን ባህለን እናገለፃ ዝፈትውኦን ክወቕስኦ ዝደለያን ነገርን ብግጥመን ኣቢለን እንዳተዛረባ እናደረፋ ዝገልፃሉ ዝነበራ እየን። ኣፍተር ኦል ጠቕላላ ነፃነተን ዝገልፃሉን ስምዒተን ዘንፀባርቓሉን እዩ። ኣብኡ ኮይነን እንተተፃሪፈን መሰለን እዩ። መሰለን እዩ። ቆልዓ ኣሸንዳሲ ምንም ክትገብር ኣይትኽእልን ኢኻ ማለት ድሌታ ክትዛረብ እያ። ተዘይኮይኑ ግን እዞም ከምዚ ትገብሩ ንረብሓኹም ንጥቕምኹም ገለ ጌርኩም ትጎዛዝይዎ ሓደ እዩ በቃ ተሸንዳ። ኣብ ታሪክ ትግራይ ብፀሊም ክተሓዙ ዘለዉ ልግብኦም ሰባት እንዲዮም ክልቲኦም እዚኦም ስታሊን ዝበሃሉና ሃይለ ዝበሃሉ ሰባት ክቕተል ዝገበሩ ዝነበሩ፣ መንእሰይ ትግራይ ክሃልቅ ዝገበሩ ሰብ፣ ለውጢ ለምፀ ሰብ፣ ሓድሽ ሓሳብ ሒዙ ዝመፀ ሰብ ባንዳ ኢሎም ስም ከምዚኣ ከምዚኣ ዝበለ ተኸታተልዎ ላበሉ ሰብ ክንደይ ሰብ ለህለቁ ሰባት እንዲዮም። እዚኦም ገና ክንፋረዶም እንዲና ግዜ የድልዮ እዩ። ተረዲእካ? ኣነ ኣብ ግንባረይ ተልፀንሑ ኣብ ግንባረይ ተለግንዮም ንሳቶም እንታይ ከም ዝገብሮም ኣነ ይፈልጥ እየ። ዝበዝሑ መራሕቲ ሰራዊት ትግራይ እውን እዮም። ምናልባሽ እውን ካብ ሓደ ቁልፊ ሰብ ወፃእ ዘሎ እውን እዮም። ትግራይ ህይወቶም ዘወፈዩ ሰባት እዮም እዩ ዝብል ዘሎ ንሱ በተባሃሉ። እንታይ እዩ ግን ዝብል ዘሎ? ፍትፍት ንኣብይ ኣሕመድ ፍትፍት ባንዳ ጥራሕ ግን ኣይኮነን። ንድግፍ ኣለና ኢልና ትኽክል እዩ ተዛሪቡ። ንሕና ዲና ከምቲ ሾርት ሜሞሪ ዝበሎ ኣብይ ኣሕመድ ሓደ ሓደ ግዜ የጠራጥረካ እዩ። ሾርት ሜሞሪ ከይኸውን ገለገሊኡ የጠራጥረካ። ሾርት ሜሞሪ ጥራሕ ግን ኣይኮነን። ብዙሕ ፀገም ዘለዎ ክፋል ማሕበረሰብ እውን ኣለና እዩ ማለት። እምነት ንገልፅ ኣለና ኢሎም ኣይዶኖ በቃ ንእለት ኢልካ ሕቶ ኣልዒልካሎም ንእለት ዝኾነ ነገር እንዳቀነባበሩ ዝዛረቡ ከምዚ ይኽእሉ እዮም ክትብሎም ዓቕሚ ኣለዎም ክትብሎም እንተኾንካስ ሕቶ ክተልዕለሉ ከለኻ ኣፉ ዘምፃሉ ስኢሉ ዝዝርግፍ ሰብ ኮንካ ክትርከብ ከለኻ ድዩ ይሕዝን። ሓደ ሓደ ግዜ ዝተረድኦ ሰብ እናተቓፀለ ዘይተረድኦ ግን እንዳቃፀለ እዩ ዝኸይድ ኣብ ትግራይ ከም ትርእዩ። ስርዓት ብልፅግና ክሳብ ትኽክል። እሺ። ሃለወ ናይ ህዝቢ ትግራይ ህልውና ኩሉ ግዜ ኣብ ሓደጋ እዩ ዘሎ። ስርዓት ብልፅግና ክውገድ ተዘይክኢሉ ኩሉ ግዜ ህዝቢ እውን ኣብ ሓደጋ ኣለና። ስለዚ ስርዓት እዚ ንክውገድ ኩላትና ዘዝኸኣልናዮ ነናይ ባዕልና ስራሕ ክንሰርሕ ክንክእል ኣለና ዝብል ግን ክስመረሉ ዘለዎ ጉዳይ ከም ዝኾነ ትግራዋይ መስዋእቲ ክትኸፍል እንተሊካ ቤተ መንግስቲ ንምቁፅፃር ዘይኮነስ ቀይሕ ባሕሪ ንምቁፅፃር ይኹን። ሞሳ ኣለዎ፣ ትርጉም ኣለዎ። ተነኣሰ። ምኽንያቱ ናይ መጀመርያ ተጠቃሚ ንስኻ ኢኻ። ምስ ኣሕዋትካ ብሓባር ክትነብር ትኽእል ንስኻ ኢኻ። ኢሳያስ ስለ ዘሎ፣ ሻዕብያ ስለ ዘሎ ኢኻ ምስ ኤርትራዊ ሓውካ፣ ምስ ትግርኛ ተዛራቢ ሓውካ ተፈላሊኻ ትነብር ዘለኻ፣ ኢንክሉዲንግ ኤርትራዊ። እዞም ክልተ ውድባት ክሳዕ ዘለዉ ትግራይን ኤርትራን ብሰላም ክነብራ እየን፣ ትግራይን ኢትዮጵያን ብሰላም ክነብራ እየን፣ ኢትዮጵያን ኤርትራን ብሰላም ክነብራ እየን ኢልካ ከይትሓስብ። ኣብ ኤርትራ ደላይ ለውጢ፣ ኣብ ትግራይ ደላይ ለውጢ ምስ ዝህሉ ምስ ኣብይ ኣሕመድ ክነብር ይኽእል እዩ። ኢድን ጓንትን። እስኪ ማለት ሓቂ ድያ እቲ ዘረባ እዚ? ማለት ከመይ ኢኹም ትርእይዋ? እስኪ ኣብዚ ርእይቶስ ይደሊ እየ። ማለት ኣነ ተዛሪበ 20 30 ግዜ ገሊፀ እየ ነቲ ሓሳብ እዚ። ብኣኻትኩም ወገን ከመይ ትገልፅዎ ክቡራትን ፍትዋትን? ርእይቶ ማለት ክልቲኦም ስርዓታት እዮም ፀገም እምበር ካሊእሲ ብሰላም ክነብር ይኽእል እዩ ዝብል ሰለስቲኦም ድዮም? ሰለስቲኦም እዮም ዝኾኑ ዘለዉ። ሕጂ እኮ ኣነ ከም ዝሪኦም ዘለኹ ተኮይኖም ሰለስቲኦም ስርዓታት ፀገም ኣለዎም እዩ ናይ ብሓቂ ማለት እዩ። ማለት ከመዓራርዮም ወይ ከዓ ነቲ ሓደ ንኸይወቅስ ገለ ዘይኮንኩስ ሰለስቲኦም እዮም ፀገም ዘለዎም። ተመሳሳሊ ዓይነት ባህርን ኣካይዳን እዩ ዘለዎ። ናብ ህዝቢ፣ ናብ ልዕሊ ህዝቢ ምትኳስ እንታይ ኣምፅኦ? ኮይና እንትቃለስ ኢለ ጥዕመልና 2013 ወፅየ ተጋዲለ ኣለኹ ኣነ። ያው ቆሲልና የተሰዋእና መፂና ኣለና። ሕዚ እውን እቲ መፂና ዘሎ ክንቃለስ ኣነ ድልው እየ። ናይ መጨረሻና ውሳኔ ወሲንና ተንተኣቱ እዩ ዝሕሽ። ትግራዋይ ልስርዓት ልህዝቡ ክስዋእ እኒኦ። ብጣዕሚ ኣዝዩ ዝሕዝንን ብጣዕሚ ኣዝዩ ዘተክዝን ጉዳይ እዩ። ናይ መወዳእታ ብጣዕሚ ዝመርርን ክሳብ መወዳእታ እውን መሪር ዝኾነ ነገርን እዩ ማለት እዩ። ከም ዝመስለኒ እዚ ጉዳይ እዚ ንስኻትኩም ርእይቶ ኣለኩም እዩ። ኣብ ናይ ሎማዓንቲ ዝተገብረ ርእይቶ ጥራሕ ዘይኮነ ዘለኩም ሲ ሕራነ እውን ኣለኩም እዩ። እንታይ እንታይ ኢልኩም ምገለፅኩም? ኣነ ዝተሰሓትኩዎ እንታይ እዩ? ንስኻትኩም ተመሓይሽዎ ወይ ከዓ ክትእርሙኒ ትኽእሉ ነገር እንታይ እዩ ኢለ ሕቶ ሓቲተ ምኸድኩ ነይረ ማለት እዩ። ክሳብ መወዳእታ ገሊፀልኩም፣ ኣብ መወዳእታ ድማ ሃናፃይ ርእይቶ ገዲፍኩም ክትከዱ ብክብሪ እንዳዓደምኩ፣ ንትገብሩለይ ምትሕባር ብምልእኹም ማለት እዩ። ሳብስክራይብ ንትገብሩለይ፣ ሼር ንትገብሩ፣ መንበርስ ንዝኾንኩም ብጣዕሚ ይቐኒለይ ክብለኩም እየ ዝደሊ። ፀፅቡቕ የስምዐና፣ ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።